ሓደ ሓደ ምሁራት ኣለዉ ማለት ብዙሕ ግዜ ናይ ሚድያ ዓልቲ ዝረኽሱ ኢሎም ከም ግራት መንገዲ ዝበሃል ኣሎ ሸዊት መንገዲ ከባቢ ዘላ ሸዊት ኩሉ እዩ ዝረኸባ ከምኡ ዓይነት ውፅውፅ ዝብሉ ሰብት ኣለዉ። መለስተ ፀሃየ ዝበሃል ኣሎ ፕሮፌሰር ንሱ እንታይ ኢሉ ክምራሕ እየ ዝደሊ ኢሉ ማለት ብዙሕ ግዜ ካብቶም ዘብሉ ሓደ እዩ ክምራሕ ደሊ እየ ኢሉ ካብ ሓደ ንጉስ ትግራይስ ካብ ሓደ ንጉስ ናብ ሓደ ውድብ እያ ተሰጋጊራ እሞ ተወድብ ክሳዕ ዝሓወ ምፅባእ እዩ ዝብል ዓይነት ረዲኩለስ ማለት ተስፋ ዘቁርፅ ነገር ዓይነት ተዛሪቡ ብዙሕ ሰብ ትችት ኣሎ። ከምኡ ዓይነት ክመፁ ከለዉ እንታይእዮም ኮይኖም ዝብል ቁርብ ተሃኪም ግን ክመስሉ መዚነ ኣብ ትግራይ እተን ናይ ሚድያታት ነፃነት እውን እንዲዩ ፀገም ፈጢሩ ሕዚ ትግራይ ቴሌቭዥን ድምፂ ወያነ ተሪእካዮም ሎም ማዓንተብ ትግራይ ቴሌቭዥን ጋሻ ኮይኑ ተመፅኡ ድሕሪ ፅባሕ ኣብ ድምፂ ወያነ ትረኽቦ ተመሊሱ ብድሕሪ እዩ ኣብ ትግራይ ቴሌቭዥን እሱ ኢና ተመላለሰ ዝኸይድ ንምንታይ እዩ ተመሪፁ ተልካ ቶ ሓሳቡ እዩ ተመሪፁ እምበር ሰብ ይኮነ ምሁር ይኮነ ተመሪፁ ከምታ ዓንተቦ ዝብለካ ነበርኩ ማለት ሓሳብ እዩ ዝምረፅ ሓሳብ እዩ ዝምረፅ ክብለካ ከለኹ እንታይ ክዛረበልና ይኽእል መፅኡ ዝብል እዩ እምበር መፅኡስ ሓቂ ክትንትን ዓዲ ካብ ፀገም ዘውፅእ ሓሳባት ከምፅእ ገለገለ ኣይኮነ ካብኡ እውን ድሕር ብትኽክል እትድሊ ሓሳብ ትመፅእ ተኮይና ብዝኾነ ይኹን ሓይሊ እትድሊ ሓሳብ ትመፅእ ተኮይና እዚ ሰብ እዙ ክሳብ ዝደኽሞ ዋላ ስራሕ እውን ጠጠው ከብል ይኽእል ኣብኣ ክመላለስ ማለት እዩ ክዛረብ ስለዚ ድለ እዩ እምበር ምሁር ዘየለ ኮይኑ ይኮነ ሕዚ እንታይ ይግበር ዝኾነ ሰብ ይፅዋዕ ካብኡ እንዳሓር እሱ ጥራሕ እዩ ምሁር ኣብቲ ትካል ንኣብነት መቐለ ዩኒቨርሲቲ ወይ ዓዲግራት ኣክሱም ራያ ገለገለ ተወሲድካ ሰብ እሱ ይምዘዝ ተመልሚሉ ማለት እዩ ካብኡ እንዳሓር እሱ ጥራሕ እዩ ምሁር እሱ ጥራሕ እዩ ፕሮፌሰር ወላ ኣሲስታንት ተኮይኑ እውን ክተወስዶ ትኽእል ኢካ ናብ ሙሉእ ፕሮፌሰርነት ማለት እዩ ብቲ ሚድያ ንሱ እዩ ተንታኒ ኩሉ ግዜ ይመፅእ ይዛረብ ዝተለመደ ዋዳ ቅድሚ ምክንያት እውን ዝኸድናዮ መንገዲ እዩ ባይ ዝብል ዘጥፈአና ማለት እዩ ሕዚ እውን ከምኡ እዩ ዝኽየ ዘሎ ከም ምሁር ዘይኮኑ ክቐርቡ ዘለዎም ተሓቂ ተዝህሊ እዚኦም ከም ኣባላት ወይ ከዓ ንመፃኢ መራሕቲ ክኾኑ ከምዝተሓፀዩ ሕፁያት ኮኑ እንተዝመፁ እዩ ፅቡቅ ክኾን ነይሩ እምበር ምሁር የ ኢልካ ናቐረብካ ምጭብርባር ንህዝበ ይጠቅም ንባዕሉ እውን ኣይጠቕሞን ባይ ዝወይ ንዳሓር እውን ርኢና ኢና ይ ናይ መረሳ ሓድሽ እውን ኣይኮነ ኣብቲ ናይ መረፃ ግዜ እውን ርኢናዮ ኢና ኣብዚ ናይ 212 ዝነበረ ኣብቲ ኮሚሽን ናይ መረፃእትዮም ነይሩ ሓደሓደ እኒኡ ብጣዕሚ ዘሕዝኑካ ዓበይቲ ዓዲ ምሁራት ዓበይቲ ዓዲ ኮይኖም ይምረፁ እሞ ጠቕላላ ኣርማ ናይቲ ውድብ ተኸዲኖም ኒውትራል ዝኾነ ስራሕ ክሰርሕ የሎም ኮፍ ኢሎም ትረኽቡ ካብኡ ሕቶ ክመፅእ ከሎ ዝህቡካ መልሲ ረ ሓዚና ኢና ባይ ዝወ ብትግራይ 212 ዝነበረ መረፃ ብስሩ ዚ ሓይሊ እዚስ ብብረት ዘይኮይኑ ብዲሞክራሲያዊ ከይዲ ክቅየረ ይኽእልን ዝብል ኮንክሉዥን እዩ ነርና ኣነ በዕለይ ማለት እዩ ምክንያቱ ትምሁር ተባሂሉ ዝመፅእ እውን ተሸካሚ ሻንጣ ዓብዪ ዓዲ ተባሂሉ ዝመፅእ ሰብ እውን ተሸካሚ ሻንጣ ተስፋ ኢካ ትቆርፅና ሓዚ ናይ መረሳ ዝበለ ተበለ ኣነ ይገርመን ወረድ እየ እንታይ ከም ዝሰርሐ ማለት እዩ ካሊእ ግዜ እውን እንታይ ከም ዝዛር ስውኢልካ ንህዝቢ ብጥዑማት ቃላት እናታለልካ ሕዚ ስታይ እዩ ክብለና ደልዩ ሕዚ ውድ ህወሓት ናብ ገንጋም ንመለስ ተይልና ብዙሕ ግዜ ይወዲቁ ባይዘ ሓደ ግዜ ክልተ ግዜ ይኮነ ብዙሕ ግዜ ይወዲቁ ኣብ መጨረሻ ከዓነ ናቱ ውድቀት ናወደቀ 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 ትህዝቢ ናደገፈ እሱ ናወደቀ ትህዝቢ ናደገፈ ኣብ መጨረሻ ጀኖሳይድ ኢን ሚሊየንስ ተጋሩ ክውድኡ ገይሩ በቃ ኣይከዓለን ማለት እዩ ወዲቁ እዩ ብስሩ ኣነ ካብ በረኻ ክንምለስ ከለና እውን ኣይምለሱን እንዴ ዝብል ነይረ ብስሩ ዋ እዚኦም ደግም ስልጣን ይንደልን ክብሉ ይኽእሉ እዮም ክብሉ ይኽእሉ እዮም ኢለግምዓሎም ሓሲቦም ዝግምት ነረ ባዕሎም ሓሲቦም ከምኡ ዝሓስብ ነረ ካብኡ ዝኾነ ግን ካሊእ ነገር እዩ ዝሮ ዝሮ ግን ሕዚ እዚ ውድብ እዚ መርሐኒ እየ ዝደሊ ተይልኩ ሓደ ፕሮፌሰር መፅ በቃ እንታይ ኢካ ምክትብሉን እዚ ዝኾነ በል ተባሂሉ እዩ መፅ እዩ ካ ትብል እምበር ብትኽክል ሓደ ዝተምሃረ ሰብ ዝኩሉ ጥፍዓት እናርኣየ ሕዚ እውን ህዝቢ ተደርብዩ ህዝቢ ብጥሜት እናተወደአ ጠቕላላ ኣንፈት ጠፊእዋ ተዓዲ ሓድነታ ተዘሪቡ ውድባት በብከባቢኡ እናተፈልፈላ እናተሓደራ ንምንታይ ምኳኑ እውን እናተፈለጠ ከምኡ ከምዝግበር ዘሎ ትግራይ ሓጊዝና ባዕልና እናጥፋእና እያ እናርኣየ እናሃለየ ሓደ ምሁር ብዚኣ ክምራሕ እየ ዝደሊ ተይልካ በቃ ዝኾነ ወይ ተስፋ ኣሎ ዝኾነ ንውልቁ ዝተዋሃቦ ተስፋ ኣሎ ወይ ከዓ ጠቕላላ ዘይርዎሉ ኣብዚ እንዲያም ክውቀስ ዘለዎ ዝብል ኣነ እቲ ኢሊት እዩ
አብከምዚ አይነት ኩኔታት ባይዘ ድህር ኩናት ወይ ለውጥ ይዝመጽ ለውጥ ዝደለ ኃይሊ ዩና በስልጣን ዝመጽ ወይ ከዲክታተር ዩ ናብ ስልጣን ዝመጽ ትዝነበረ ስርዓት አገዲዱ ከቀጽል ዝደሊ ወይ ከዓ ሙሉ ሙሉ ለውጥ ዝደሊ ይዝመጽ ሕዘብ ትግራይ እዩ ክልቲኡ ክረአይ ከዓለ ኩሉ ባዕሎም ስለዝሓዝዎ ማለት እዩ ተኻሊእ ዕድል ስለዘይብሉ ሕዚ ኣብዚ ፓብሊክ ኢንተሌክቹዋል ኣብዚ ክመፅእ ኢካ ትፅበዮ ክወፅእ ኢካ ትፅበዮ ግን ከዓ ፖለቲካዊ ባህሊ እኒአና ዝፀንሐ ንክንደይ ዓመታት ዝፀንሐ እቲ ኢሊት ብዝተፈላለየ መንገዲ ነቲ ዝተምሃሮ ትምህርቲ ሲ ብመትከለ ይኮነን ዝጥቀመሉ ከምኡ ይፀኒሑ እቲ ባህልናስ ከምኡ እዮምፅይዎ ዝኾነ ኢሊት ዝኾነ ጥቕሚ ይርኢ ኣብ ኣይጣበቕ ሂወት እውን ምስዓት ተጣበቐት እያ ባዕሉ ወፂኡ ነፃ ኮይኑ ምንባር ብዙሕ ይተለማመደ ካብኡ ብኣ ተጣቢቑ ስጋብ ዘይተነኽአት ተለጢፉ ይነብር ማለት እዩ ኢሊት ዝበሃሉ እኒኦ ኢንተሌክቹዋልስ ተባሂሎም ምሁራት ተባሂሎም ዝቐርቡ እኒኦ ኩሉ ግዜ ዝተሰርሑ ማለት እዩ ብትምህርቱ ዘይኮነስ እቲ ብመስመር ዝተሰርሐ ይመፅእ እሞ ምሁር ዝኾነ ማዕርግ ይወሃቦ ስኻ ትፅበዮ ነቲ ህዝቢ ካብ ፀገም ከውፅእ ዝኽእል ሓሳባት ከምፅእ ህዝቢ ናቱ ሓሳብ ሰሚዑ ክነቅሕ ኩሉ ኣካል እናነቕሐ ከይዱ ባዕሉ ነቲ ለውጡ ክደፍኦ ሞ ክመርሕ እዩ እቲ ምሁር ኤክስፔክት ትገብሩ ከምኡ ኣይኮነ ኣብ ትግራይ ተሪእካዮ ግን ዋላፍቲ ናይ መረፃ ግዜ ባዕሉ ተሪእካ ምሁር ተባሂሉ ይመፅእ ሞ ከይዱ ከይዱ ኣፍታ ኔትወርክ ተሸኩዑ ትረኽቡ ምሁር ተባሂሉ ይመፅእ ከይዱ ከይዱ ኣፍታ ጉጅለ ተሸኩዑ ትረኽቡ ካብ ምሁር ዘይትፅብዮ ማንም ገባር ክሰርሖ ዝኽእል ስራሕና ሰርሐ ይፀንሐካ ማለት እዩ ሕዚ ብርግፅ ኣለው ሓደሓደ ውፅእ ዝበሉ ኣለው ዝዛረቡ ግን ኣብዝሓኡ ስለ ዘፅቅጥ ናቶም ዕብዳን ኮይኑ ይስተር ሳይ ኮይኑ ፖለቲካዊ ፅዕንቶ እዩ ኢሊት ሓደ ሂወቱ ብዝተፈላለየ መንገዲ ምስ ዝፀንሐ ስርዓት ዝተኣሳሰረ እዩ ትምህሩ ማለት እዩ ውፅእ ኢሉ ባዕሉ ብነፃነት ዝቃለሰሉ ኢንቫይሮመንት ኣይነበረ ተፀጊዑ ይፀኒሑ ሕዚ ከዓ ኣብቲ ወዮ ኩናት ነይሩ ኣብ ፀገም ይፀኒሑ ሕዚ ወፂኡ ድላይ ክገብረ ይኽእል ነብኣ ምስ ተፀጋ እዩ ካብኡቲ ፖለቲካዊ ባህልና እውን ዝፈጠሮ ነገር ኣሎ እቲ ምሁርስ በቃ ዝኾነ ዘሎ ጥቕምታት ወይ ከዓ ዘሎ ናይ መንግስቲ ኣንፈት እናተኸተለ ናብኡ ምፅጋዕ ተዘይኮይኑ ዓርሱ ክኢሉ ጠጠው ኢሉ ክከራኸረ ይትርእ ንሕዚ እውን ብዝተፈላለዩ ምክንያታት እቲ ምሁር ክገብሮ ዝኽእል ይገብረሎ ኢለ ይኣምን ዳርጋ የለን እዩ ብዙሱናት ሰባት እዮም ክንቀሳቀሱ ትርኢ ብውሽጡ ዝዕጎምጉም እኮ መዓት እኮ እዩ ሕዚ ኮፍ ኢሉ ዳቡና ገለ መለ ክትንትን ከሎ መዓት እዩ መዓት ነገራት ኢካ ትሰምዕ ወይ ተቃለስ ተልካዮ ወይ ሓሳብካ ናብ ህዝቢ ቅርብ ተልካዮ ግን የለ በቃ እኒኦ ስግኣት ዘይወፀ ስግኣት እኒኦ ብጣዕሚ ጋዜ ስግኣት ፈጢሩ